ሰላም ክቡራት ተኸታተልቲ ከመይ ትቕንዩ እዚ ኣብ ሃርሞኒ ሚድያ ንፍንዎ ናባኹም ዝቐርብ መደብ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ መደብና እውን ከም ልሙድ ክልተ ርእስቲ ቀሪብናልኩም ኣለና። እቲ ቀዳማይ ኣርእስቲ ኣብ ናይ ኢሚግሬሽን ጉዳይ ኮይኑ እሱ ከዓ ኣብ ዝሓለፈ ሰሙን ብዛዕባ ዓበይቲ ፖለቲካውያን ኣውፅኦሞ ዘለዉ ዴባት ኣርቲክል እሞ ከዓ ምስኡ መንግስቲ ናብ ምርመራ ንክሓልፍ ዝወሰኖ ብዛዕባ ብድሕሪ ሕጂ ካብ ጁላይ ነኒው ዝወሃቡ መንበሪ ፍቃድ ፐርማነንት ዝበሃል ጠቕላላ ክነትርፎ ኣለና ግዜያዊ መንበሪ ፍቃድ ጥራሕ ክኸውን ኣለዎ። እዚ ዘሎ ድሕሪ ዝተወሰነ ግዜ ድቕይርዎ ናብ ቋሚ መንበሪ ፍቃድ ክተርፍ ኣለዎ ዝብል ሓሳብ ዝቐረበ ነዚ ዴባት ኣርቲክል ዝፀሓፉ ከዓ ናብዚ ከም ትሪእዎ ዘለኹም ከምቲ ኩሉ ሻዕ ንገብሮ ክትሪእዎ እሞ ከተንብብዎ ነቶም ተገዲስኩም ትሪእዎ ኣዝዩ ኣገዳሲ ስለ ዝኾነ እንታይ ማለት እዩ እቲ ዝብልዎ ደለው እንታይ ሳዕብየን ይኽህልዎ እዚ ኦኬ እዚ ዘይኮነ ወል ኣበየለስከ ብዛዕባ ናይ መንበሪ ፍቃድሲ እቲ ፐርማነንት ዝወሃብ ዝነበረ ግዜያዊ ክኸውን ኣለዎ ኢሎም ሚኒስተር ዘለዎ ብዙሓት ፖለቲካውያን ካብ ኩለን ሰልፍታት ኣብ ናይ ኢሚግሬሽን ጉዳይ ተወከልቲ ዝኾኑ ዘቕረብዎ ንዑ ሓደ ብሓደ ክንሓልፎሞኒ ሽዑ ናብቲ ካልኣይ ኣርእስትና ክንከይድ ኢና። እዚ ስሎፓ ፐርማነንት ኦፖስሊስቶን ዝብሉ ዘለው ጠቕላላ እቲ ናብ ዝያዳ ናብ ሕጊ ክፅናዕ ክርኢ እሞ እቲ ፈሽላግ ኣሕሊፎሞ ከም ዘለው እዚ ተዛሪቦም ኣለው። እዚ ከዓኒ ነዚ ዴባት ኣርቲክል ዝፀሓፍዎ እቲ ምክንያታት ኣቕሪቦም ናይ ዕቑባ ኣብቲ ዝተሓተ ኣብ 40 ዓመት ዝተሓተ ቁፅሪ ሓታት ዕቑባ ከም ዝመፅእ ጌርና እቲ ዝኸይድ ዘሎ ንኽተሎ ዘለና ልክዕ ዘሎ ብኡ ቀፂልና ከዓ ብድሕሪ ሕጂ እውን ዝያዳ ክጎድል ምእንቲ እቲ ቁፅሪ እዚ ዘሎ ጠቕላላ ቀዋሚ መንበሪ ፍቃድ እንተጉዲልናዮ ሰብ ኣይክመፀናን እዩ ብምባል ነዚ ዝፀሓፍዎ ሚግራኮን ሚኒስትር ዘሎ ዮሃን ፎርሴልን ሉድቪግ ኣስፕሊንግ ናይ ሚግራኮንስ ፖለቲካል ስፓን ናይ ኤስዲ ከምኡውን ካብ ኮዴ ክርስቲያን ዲሞክራተና ኢንግማር ሽልስትሮም ፓትሪክ ካርልሶን እዚኣቶም ኣብዚ ኣርቲክል ሕጂ እዚ ኣርቲክል መዓዝ ከም ዝወፀ ክትሪእዎ ሕጂ ዕለት 9 ዝወፀይ ኦኬ ሎማዓንቲ ትማሊ ዝወፀይ ማለት እዩ። ስለዚ እንታዮም ድብሉ ደለው እቲ መንበሪ ፍቃድ ቀዋሚ ከነትርፎ ኣለና እሱ ተትሪፍናዮ ናይዚ ተኸተልናዮ ፖሊሲ ኣገባብ ብዓብዩ 60% ኣሳይለም ሲከርስ ከም ዝቕንሱ ጌርና 60% ሓተት ዕቑባ ቀኒሶም ኣለው። ኣብ 2026 ከዓ ኣብ ዝሓለፈ 40 ዓመት ተራእዩ ዘይፈልጥ ቁፅሪ ክመፀና እዩ ብዋሕዲ ማለት እዩ ናብኡ ቀኒስናዮ 40 ዓመት ዘይተረእየ ዋሕዲ ኣምፂና ኣብዚ ዓመት እዚ ንኸውን ደሎ ከዓኒ እቲ ብሶሻል ዲሞክራት ተባላሽዩ ዝነበረ ዝሓለፈ 8 ዓመት 320,000 ስደተኛታት ዕቑባ ዝሓተቱ ከም ዝመፁና እዚ ከዓኒ እንታይ ሽግር ፈጢሩ ከም ዘሎ ንዑ ዘርዚሮም ሕጂ እዚ ሒዝናዮ ዘለና ላይን እሱ ይትቕንዕ ብከምኡ መንገዲ እንዳፅረናዮ ክንከይድ ኣለና መንበሪ ፍቃድ ቋሚ ዘይንህብ ተኮይንና ከዓ ብዙሕ ሰብ ስለ ዘይመፅእ ክቕንስ እዩ እዚ ከዓ ንሽወደን ኣዝዩ ጠቃሚ እዩ ዝብልዎ ኣርጊመንት ኣቕሪቦም ኣለው። ስለዚ እዚ እንታይ እዩ እቲ ሰግሪጋ ክኾን ክንፈሊ እቲ ኣብ ብዙሓት ሰባት ኣብ ኦታን ፎርስካ ይኣትው ኣለው። ስለዚ እዚ ከምዚ ጌርና ነቲ ሃገር ኣመዓራሪና እቲ ብዝሒ ዝመፅእ ስደተኛ ቀኒስና ክንከይድ ኣለና ካብ ዝብል ዝገብርዎ ዘለዉ ምዃኖም እዮም ዝገልፁ። ወል እዚ ዝመፅእ ምርጫ መቸም ኣብቲ መደባትና ኣብ ኣክትዌል በዓል ብፃይ መሓሪ የቕርብዎ ኣለዉ ኩሎም ምስ በዓል ደጀን ምስ በዓል ዳንኤል ኩሎም ንዕውን ምክትታል ኣገዳሲ እዩ። ኣገዳስነት ምርጫን ውፅኢቱን ከመይ ፅልዋ ክህልዎ ኣብ ቀፃሊ ዓብይ ትርጉም ስለ ዘለዎ ኣብኡ ከዓ ምክትታል ከድልየኩም እዩ። እዚ ድሕሪ ምባል ምናልባት ምስኣ ተኸቲላ ዝመፀት ኣገዳሲት ናይ ኢሚግሬሽን ጉዳይ ኣብዚ ዝሓለፈ ሰሙናት ዝመፀ ጌጋ ሓበሬታ ሚግራኮን ዝሰርሑ ሰባት ዝሃብዎ እዚ ኩሉ ሻዕ ንብሎ ኢና ወላ ሚግሬሽን ዝሰርሑ ሰባት ኩሉ ሻዕ ኢንፎርሜሽን እኹል ከም ዘይብሎም ወላ የቕሬታ ዝሓተተትሉ ላቲ ሓላፊት ናይቲ ክፍሊ ብዛዕባ እዚ ኣብዚ ተሪኢኹሞ ኣብ ስዊድሽ ሬድዮ ቀሪቡ ዘሎ እዚ ሪጋ ፓስፖርት ንክትገይሽ ደሊኻ መለሱልና እንተልካዮም ሲ እቲ ሪጋኺ ንድሕሪት ክምለስ እዩ ኢሎም ነዛ ሰብ እሳ ከዓኒ ከመይ ገይሩ ይምለስ ምክንያቱ
ኣነ ከምዚ ንክገይሽ ክብል ከለኹሲ ሕጂ ወል ጋዜጠኛታት እውን ኣትዮም ደው ኢሎም እዚ ክሰምዕዎ ትኽእሉ ኢኹም ኣብዚ ልክዕ ከምዘይኮነ ሪጋኻ ከምዘይትንከፍ ሕጊ ዕሪ ይቀያየር ስለ ዘሎ ብዙሓት እቶም ሰራሕተኛታትና ሃንሌጋረ ዘይፈለጡ ክህልው ይኽእሉ እዮም ስለዚ ከምኡ ምግጣሙ ይቕሬታ ንሓትት ግን ዝኾነ ፓስፖርቲ ሂብካዮም ሪጋኻ ከምዘይትንክፎ እቲ ሪጋኻ ኣብ ዝነበሮ ከም ድኸውን ጌሽካ ተመፂኻ በታ ዝነበረታ ከም ትቕፅል እምበር ንድሕሪት ከም ዘይምለስ መእረምታ ገይሮም ኣለዉ ንዓ እንታይ እዮም ኢሎማ ነይሮም ፓስፖርትክ ተወሲድክዮ ምስ መፀ ከም ብሓድሽ ንድሕሪት ክምለስ ሪጋ ስለ ዝበልዋ ወል ጋዜጠኛታት ንዕኡ ፃርዮም ነታ ናይ ሴክሽን ሓላፊት ረኺቦም ኣዛሪቦም እዚ ጌጋ ምዃኑ ተገሊጹ ኣሎ እዚ ሊንክ ክንገብረልኩምን ኢና ናይ ሰለስተ ኣብቲ ኣላ ዘረባ ንዓ ኣጠዊቕኩም ክሰምዕዎ As Radio Sweden reported last week, citizenship applicants with passports ስለዚ እዚ ብቋንቋ እንግሊዝ ዝቐረበ ናይ ሽወደን ሬድዮ ፕሮግራም ኮይኑ ኣብኡ እዚ ኣብ ሪጋ ከምዘይትንከፍን እኳ ደኣቲ ሓበሬታ ጌጋ ምዃኑን ይቕሬታ ከም ዝሓተትሉን ኣብኡ ተገሊጹ ኣሎ እዚ ኩሉ ሻዕቲ ንብሎ ማለት እዩ ኣብ ኩሉ እቲ ኣብኡ ዝሰርሕ ኩሉ ይፈልጦ እዩ ማለት ኣይኮነን ጌጋ ክግበር ይከኣል እዩ እንታይ ደኣ ክግበር ምስ በልዋ ሕጂ ተደሊኹም ሴክሽን ሓለፍቲ ክትሓትቱ ትኽእሉ ኢኹም ወይ ሓለፍቶም ክትዛረቡ ትኽእሉ ኢኹም ገለገለ ሓበሬታ እቶም ሓለፍቲ ዝፈልጥዎ እሳቶም ዘይፈለጥዎ ክፀንሕ ስለ ዝኽእል ኢላ ኣብኡ ዝሓበሮተላ ንዕኡ ተኸታተልዎ ኢኹም ብዙሕ ሕቶታት ስለ ዝመፅእ ሃንሌጋረ ኢልኒ እንዲ ምባል ጥራሕ እኹል ኣይኮነን ሕጊ እንታይ ይብል ፈሊጥካ ብኡ ምኻድ እዛ ሓላፊት በዓላ ዝበለቶ ኣብኡ ፍቲ ኣቲኹም ሬድዮ ክትሰምዕዎ እቲ ሊንክ ክንገብረልኩም ኢና እንታይ ማለት እዩ ሃንሌጋረ ክጋገዩ ስለ ዝኽእሉ ምስ ሓለፍቶም ምዝርራብ ከዓ ከድልየኩም ኢላ ባዕላ ሓቢራ ኣላ ማለት እዩ ስለዚ እሱ እንተልና ናብቲ ዝቕፅል ኣርእስቲ ክንሰግር ኢና ማለት እዩ እቲ ካልኣይ ኣርእስትና ሳልሳይ ኮይኑ ኣሎ ኣርእስትና ቀሪብናዮ ዘለና ኣብዚ ዝሓለፈ ዓመታት ብዙሓት ሰባት ኣብዚ ኦፊስ ትመፁና ነርኩም ገንዘብ ምለሱ ዝተባሃሉ ናይ ዝተፈላለየ ናይ በዓል ሲኤስኤን ዘይግብኡ ዝወሰደ ናይ ፈርሸክሪን ካሳ ዘይግባእካ ወሲድካ ዝብል ብዙሕ ሰባት በዚ ጉዳይ እዚ ይመላለሱ ነይሮም እዮም ካብቲ ዝነበረ ኣገባብ ቁርብ ትርር ዝበለ ኣገባብ መፅዩ ኣብ ኤርፖርት ምቁፅፃር ካብዚ ዝወፁ ጡረተኛታት ኣብዚ ዘይነብሩ ካልእ እንዳነበሩ ሓገዝ ዝወስዱ ንምምልኦም ነዚኦም ገንዘብ ከም ዝመልሱ ዝኾኑሉ ኩነታት ኣዝዩ ብዙሕ ነይሩ እዚ ከዓ እንታይ እዩ ቁፅፅር ጀሚሮም ዝሓለፈ ዓመት ካብቲ ዝነበረ ዝያዳ ቁፅፅር ምስ ተገብረ ኣብዚ ትሪእዎ ኣለኹም ፖሊስ ኣውፅኦሞ ኣለዉ ኣብ 2025 ብዙሓት ብፀሊም ዝሰርሑ ዝነበሩ ዘይሕጋውያን ኣብዚ ዓዲ ክነብሩ ዘይግብኦም ሰባት ዝተታሕዙ ቁፅሪ ኣብዚ ብዝርዝር ኣውፅኦም ኣለዉ እዚ ክትሪእዎ ከለኹም ኣብ ሓደ ዓመት 352 ሚልያርድ ክሮነር ብፀሊም ብምስራሕን ኣብ ክሪሚናል ነገራት ከም ዝኸይድ ካብዚ ከዓኒ 189 ሚልያርደር እዚ ብናይ ምስራሕ ተኣሳሰረ ብፀሊም ብምስራሕ ዝተኣሳሰረ ጥራሕ ዝረኸብዎ ኣሎ ኣብዚ ዓዲ ክነብሩ ዘይግብኦም ሰባት ዝነብሩ ዝሒዞም ዝሰጎግዎም ቁፅሪ እቲ ዝነበረ ካብ ክንደይ ናብ ክንደይ ከም ዝወሰኸ ኣብዚ ገሊፆም ኣለዉ ስለዚ ኣብ 2025 ብዝገበርዎ 2987 ናይ ስራሕ ቦታ ኮንትሮል ገይሮም ኣብዚ ኮንትሮል ዝገበርዎ 28% ካብቲ ናይ 2024 ወሲኹ እዚ ከዓ 196 ሰባት ብፀሊም ዝፀርሑ ነበሩ ተታሒዞም እዚ ቁፅሪ እዚ 80 ነይሩ ኣብ 2024 እዚ ከዓኒ ኣብ ሽወደን ከዓ ብዘይ ሕጊ ዝፀንሑ ከዓ 127 ሰባት ፀኒሖም ማለት እዩ እዚ ብዙሕ ከዓ ኦተርክራፍ ተሓቲቱ ማለት ብሰንኪ እዚ ኣብ 2025 ነዚ 187 ሚልዮን ክሮነር ኦተርክራፍ ተሓቲቱ መለሱ ዝተባሃሉ ማለት እዩ መቕፃዕቲ ገለ ናይ ዝተፈላለየ ማለት እዩ ስለዚ እቲ ኣሰራርሓ ቀይሮም እዚ ዝመፀ ብኸመይ ይቋፃፀሩ ኣለዉ ናብ 2900 ቦታታት ከይዶም እዚ እቲ ዝነበረ ኩሉ ኣብ ናይ ቁጠባ ኣብ ናይ ኢሚግሬሽን ኣብ ናይ ገለ እቲ ቁፅፅር ጠቢቑ ከም ዘሎ ኣብዚ ሕጂ ብብዝሒ ዝመፀና ዘሎ ሕጂ ሰብ ሸለል ዝብሎ ጌጋታት እንታይ እዩ ሕጂ እውን ደጋጊምና ንብሎ ዘለና ጉዳያት ተኸሲሶም ይመፁና ስለ ዘለዉ እዩ ኣድራሻኻ ካልእ ገዛኻ ካልእ ገበን ኮይኑ እዩ ፎልክ ቡክ ፈሪንግስ ብሮ ትበሃል እንድሕር ዳ ገበን ኮይኑ ናብ ፖሊስ ትኽሰስ ናብ ቤት ፍርዲ ትበፅሕ ሽዑ ወላ ቁርብ ገንዘብ ይቕፅዑኻ እዚአን ግን ዜግነት ኣይውህባን እየን ዜግነት የኸልክለ ብዙሕ ሰብ ከም ሸለል ኢሉ እሞ ኣማራፂ ዘይብለይ እሞ በይ ክኸውን ዝበሃላ
ከምኡ የለን እቲ ሲስተም ከም ዝሕጊ ተምፅኡ ኪድና መንግስቲ ኣብ ዝኾነ የፀግዕካ መንበሪ ተደይብልካ ኪዶም ኣብ ዝኾነ ቦታ ከእትውካ ኣድራሻ ግን ኣለካ እንተዘየለ ኣድራሻኻ ካልእ ገዛኻ ካልእ ጌርካ ትኸይድ ተለኻ ግን እዚኣ ከባድ ዋጋ ክትኸፍል እያ ምክንያቱ ኦልሬዲ ክሲ ዝመፆም ዘሎ ናብ ፖሊስ በፂሑ ናብ ቤት ፍርዲ ዝሓልፍ ዘሎ ብዛዕባ እዚ ጉዳይ እዚ ስለ ዘሎ ማለት ቀሊል ወንጀል ጌርካ ኣይረኣይን ፈልኩ ብክፎኒንግ ስብሮት ገበን ኮይኑሎ ተተባሂሉ ኣድራሻኻ ካልእ ገዛኻ ካልእ ምዃን ጌጋ ይበሃል ስለ ዘሎ ነዚ ከም ንእሽተይኒ ጌጋ ከይትርእይዎ ኣካል ናይቲ ዝግበር ዘሎ ኩሉ ኮንትሮላት እስካትፈርከት ፖሊስ ጋዜጠኛታት ኮይኖም ገዛ ይኩሕኩሑ መኒኻ መን ነብር ኣብዚ ኣበይ ኣለኹም ኣብቲ ድራሻ ዘለው ሰባት ይብል ብዙሓት ሰባት ከዓ እንታይ ርኢ ኣድራሻ ኣብ ገዛኹም ዝነበሩ ሰባት ደይቀየሩ ከለዉ ዝቀየረኹም መሲልኩም ሱቕ ትብሉ ዳሕራይ ምስ ረኣኹም ኣብቲ ድራሻኹም ትስንብዱ እንተደሊኹም ራትሲት.ኤስኤ ትበሃል ኣሎ ሓደ ካብቲ መርበብ ሓበሬታ ኣብኡ ኣቲኹም ኣብቲ ገዛኹም መነመን ነብርኹም ዘለው ክትርእዩ ትኽእሉ ኢኹም እንድሕር ዳ ኣብኡ ተመዝጊቡ ዘሎ ግን ምሳኹም ዘይነብር ሰብ ኣሎ ንስካትበርከ ትሓብሩ እዚ ሰብ እዚ ቀደም ኣብኡ ነይሩ ሕጂ ግን ኣየለን በልዎም ከይፈለጥኩምሲ ኣብ ኣድራሻኹም ሰባት ተመዝጊቦም ክፀንሑ ስለ ዝኽእሉ እንዳበልና ናይ ሎም መዓንቲ መደብ ኣብዚ ክንዛዝም ኢና ኣብ ቀፃሊ ሰሙን ብካልእ ትሕዝቶ ስጋዕ ንራኸብ ሰላም ቅንያ